سلام كميقنيكم زخبركم تخطاتلتي كومشتاتو تيوب فصاميتات سبورت حدا تقمت حيزلكم قريبا لكم فلما ارستاتوم مانشستر سيتي ان علابا كام مونيك ان تاغلافيكو كاب اياكس نمغزات سرحلام نيمارن الفارو غونزاليزن كابتو سخمل صعتي نتاخوينوم مانشستر يونايتد ابزسترف معلتات اغدست عدغتات انت ازي فصيمام مسقداموت اربعه تسريعه ابنايلو معمت صوتاتات كتسرع كندو يتخلي يغلصالوم زبلن قال انت حستوتات لنا مكتتالكم بخبر عدم ابزي زحلفه معلتات ان دياز كاب بينفيكا زغزت مانشستر سيتي ابز سع معلتات ان الابا كاب بايرن مونيك ن تاغلافي كود ما كاب اياكس نمغزام تسرح كمزلا تغليصم انتو هنا غير مانشستر سيتي نزون كل تتصاوتي كتغز انت دا اخوينا فلما نودع 23 عام ناي صقام تخلخاليا يوكرينوي زينشينكو كتشطلوا مسكوت مسغار تتصاوتي زخرم تزخزازم وحدات معلتات تريفو ابزلولوان سيتي ن زينشينكو نابتن تغدي سنالو زلو اكلبات كم بارسيلونا زام سلام كت ሸጣት ኸልያም እዚ ዩክሬናዊ ያጸጋማይ መስመር ምክልኻል ምስ ቤንጃሚን መንዲ ተወዳዲሩ ቀዋም ቦታ ከሕዝ ከምዘይ ከአለ ይፍለጥ እቶም በጸጋማይ እግሮም ዝጻወቱ ናታን አከን ላፖርተንውን አብሸን ኸሚላ በብቃት ናይ ምጽዋት አቅሚ ስለዘለውም መጻይ ዚንቼንኮ አብ ማንቸስተር ሲቲ ጸልሚት ይቀንም ጋርዲዮላ ድማ ስለዚህ ንምሻጥ እዚ ተጻዋት አይወሲኑም ዝሐለፈ ረቡዕ ማንቸስተር ሲቲ አብ ልዕልበኑ ሊሰለስተ ባዶ ኽትዕወትን ከላም ብሰንኪ ምጉዳቲ ምስ ተሰለፍቲ ኮነ ተቀየርቲ ኣብ ሜዳ ዘይተረአየ ዚንቼንኮ ابز سع معلتاتنا بزخونت زدليتو غانتا مشاطو دارغا رغوت كمزخوني زحبر زلوم ازي كمزيلن كلوم سعدغيناي روبن دياز اتي ناب بارسيلونا كمل زدلي من سيتا خلاخال ايري غارشياون لكعو غنزب انتدا زركبو خوينو غعزو قتل قتليا مبراتي كمستولعلو ينغرالوم انتخونه غن ابي غنزباوي شجرا غواني فوا زلو بارسيلونا نتمن سيتا تصاوتاي بوحد غنزبن رافينان كتغزو ناب سيتي طلب اكوان تقربت غارديولان مانشستر سيتي غن نزمن سيب 30 مليون باوند تر غنزب ጥራይ ከም ዘፋኑ ወይም አብ ምግላጽ ዝርከቡ ቸልሲ ነት ክብሮ ሰንሴራ ዝገዛቶ ሐላው ልዳታ ኬፓ ሪዛ ብላጋ ብለቃህ እትወስቶ ጋንታ ሲና ከም ዘላም መርበብ ሐብሬታ ዘሳና ብገጻት አስፊራ ከፓሪዝ አብላጋም ዘሐለፈ ዓመት ስፖርትን አፈለማ ግጥማት ናይ ዘዓመት ዝን ተደጋጋሚ ጌጋ በመግባሩ ቸልሲ ኤድዋርድ መንዲ ከተገዘ ከምስተገደለት ዝፍለጥ ኮይኑ ዳይሬክተር ቸልሲ ማሪና ግራኖቭስኪያ ንዋጋ ተጻዋታይ ከተጉድሎ በዘይ ምድላያም ዝኾነት ብለቃህ ክትወስዶ ትደፍር ጋንታውን ተሳይናላ ቸልሲ ነዘሐላው ልዳት እንተዳ ገዛይ ተርኺባ ክትሸጠውን ድሉት ያዘላ እንተኾነ ግን ዋግኡ ክሳብ 60 ሚሊዮን ከምዝኾነ ኣብ ምሕባር ስለትርከብ ዝኾነት ጋንታ ነዝመጠን ገንዘብ ክትሓስበሉውን ድሉት ያይኮነትን ኣብዚ እዋን ብዙሓት ክለባት ኤውሮጳ ብሰንኪ ኮሮና ቫይረስ ከቢድ ፋይናንሳዊ ቀውሲ ኣጋጢሞን ስለዘሎም ንኬፓ 150,000 ፓውንድ ንሶምን እናኸፈለት እተጻወት ክለባይ ተረኽበትን ስለዚ ቸልሲ ዘለዎ ሓደ ኣማራፂ ንፍርቂ ደሞዝ እተጻወታይ በዕላ ብምኽፋል ነቲ ፍርቂ ድማ ካልእ ብለቃ ሕትወስዶ ጋንታ ከምትኸፍሉ ያ ክትገብር ትፍትን ዘላ እንተኾነ ቸልሲ ብፍርቂ ዋጋ ናይ ደሞዝ ነቲ ተጻወታይ ክትወስድ እትኽእል ጋንታውን ክትረክብ ተሸጊራ ከምዘላ ምንጭታት ኣቃሊሖም ኣብዚ እዋን ዚ ንሓለፍቲ ቸልሲ ተቐንዲ ሕማም ርእሲ ኮይንዎም ዘሎም ናብ ተቀያሪ ተጻዋታይ ወሪዱን ዘሎ ኬፓ 5 ሚሊዮን ፓውንድ ንዓመት ክኸፍሉ ወስሎ ዝኾን እዩ እዚ ከምዚ ኢሉ ንከሎ ሓለፍቲ ቸልሲ ሩዲገር ኣብዚ ሰዕብ መዓልታት ሓድሽ ውዕል ክፍርም ድልው እንተዳ ዘይኮይኑ ናብ ዝኾነ ትኹን ጋንታ ብለቃሕ ከምዘይሰድዎ ከምዝገለጽሉ ተሓቢሮም ፍራንክ ላምፓርድ ኣብዚ እዋን እዚ ንማርኮስ ኣሎንሶ ጀርጊኖን ቲሞ ባካያኮን እውን ናብ ደለይቶም ክለባት ከፋንዎም ድሉ ከም ዘሎ ተጠቂሶም እዚ ከምዚ ኢሉ ንከሎ ኢንተር ሚላን ንጋሎ ካንተ ንምፍራም ትገብሮ ዘላ ፃዕርታት ብሰፊሑ ትቅፅሎላ ሮዝ ባርክሊ ንሓደ ዓመት ስፖርት ብለቃሕ ናብ ኣስቶን ቪላ ክሰጋገር ንከሎም ሩበን ሎፍቶስቺክ ድማ ናብታ ኣገልግሎቱ እትጠልብ ዘላ ዌስትሃም ዝኸይድ እዩ ዝመስል ኣብ ዝሓለፈ ሰሙናት ፒኤችጂን ማርሴን ኣብ ዘካየዶ ሓሙሽተ ተጻወቲ ብቀይሕ ካርድ ዝተባረሩሉ ግጥም ኣብ መንጎ ነይማርን ኣልቫሮ ጎንዛልዝን ዓብ ግርጭ ተላዒሉ ከም ዝነበረ ዝዝከር ኮይኑ ናይ ዲሲፕሊን ኮሚቴ ፌደሬሽን ኩዕሶ እግሪ ፈረንሳ ነቲ ፍጻመ ድሕሪ ምፅናዕ ክልቲኦም ተጻወቲ ካብ ተወሳኺ መቕፃዕቲ ነፃ ምዃኖም ገሊፆም ኣብዚ ማርሴ ሓደ ብባዶ ዝተዓወተትሉ ግጥም ነይማር ዓሌታዊ ፀርፊ ተፀሪፈ ብምባል ተቃወሙ እኳ እንተስምዐ እዚ ናይ ዲሲፕሊን ኮሚቴ ግን ዝኾነ መቕፃዕቲ ዘስዕብ ፍጻመታት ኣብ ሜዳ ከም ዘይነበረ እዩ ገሊፆም ኮሚቴ ትማሊ ኣብ ዘውፅኦ መግለፂ ነቲ ጉዳይ ድሕር ምፅናዕ ነቶም ተፃወትን ወኪላቶምን ድሕር ምዝራብ ዝኣክል ጭብጥታት ክንረክብ ስለዘይከኣልና ዝኾነ ሕጋዊ ስጉምቲ ክንወስድ ኣይደፈርናን ኢሉሎም ድሕሪ ዚ ናይ ዕግርግር ግጥም ነይማር ዓሌታዊ ፀርፊ ተፀሪፈ ክብል ንከሎም ማርሴን ጎንዛልዝን ድማ እቲ ዓሌታዊ ፀርፊ ዝተፃረፈ ነይማር ባዕሉ ክብሉ እዮም ከሲሶም ማርሴ ነይማር ንጎንዛልዝ ናይ ቻይና ቀልቀል ብምባል ከም ዝፀርፉ እያ ከሲሳም
ቶተንሃም ን አጥቃይ ፖርቱጋላዊ ክለብ በነፊካ ካርሎስ ቪኒሺስ ን ፍራም ከመስተቃረበት ይንገራሉም ሞሪኖ አብዘ ዋንዚ አበ ማከል መስመር መጥቃቲ ሃሪኬን ዝመርሖም እኩላት አጥቃቱ ኳንተለውም ን ካርሎስ ቪኒሺስ ከመተካ አጥቅቀሙልዩ ሐሲቡም ዘሐለፈ ዓመት በማሊያ በነፊካ 47 ግጥማት 14 ሸቶታት ዘመዝገበ ብራዚላዊ ካርሎስ ቪኒሺስ አብ ቶተንሃም አብይ መጻይ ክህልዎ ከመዝኽእልዮም ምስ ሞሪኖ ቅርበት ዘለዎ ወገናት ዝገልጹ አቀዲሙ አጥቃይ ናፖሊ ዝነበረን በ15 ሚሊዮን ፓውንድ ናፕታ ፖርቱጋላዊት ጋንታ ዝተሰጋገረን እዚ ብራዚላዊም ቶተንሃም ብለቃሕ ክትወስዶ ዝተገደደት ዋግኡን ካብ በነፊካ መውፅኢ ገንዘቡን ኣዝዩ ከቢድ ስለ ዝኾነ እዩ ቶተንሃም ነዛ ኣጥቃዒ እንተደኣ ብለቃሕ ኣሰጋጊራቶም ብድሕሪኡ ኣብ ምዛም ዝዓመተ ስፖርት ክሳብ 45 ሚሊዮን ኤሮ ከፊላ ዋንነታ ክትገብሮ ትኽእል እያ ናይ ዝተፃወታይ ናይ መውፅኢ ገንዘብ ካብ በነፊካ ክሳብ 89 ሚሊዮን ፓውንድ ከም ዝበፅሕ እዩ ይሕበር ነይሩ እንተኾነ በነፊካ ብሰንኪ ኮሮና ቫይረስ ዘሕድሮ ፋይናንሳዊ ፅልዋ ነቲ መጠን ገንዘብ ከተጉድሎ ከም ዝተገደደት ይጥቀስ ቆማትን ቅልጡፍን ተፃዋታይ ምዃኑ ዝንገረሉ ቪኒሺየስ ኣብ መስመር መጥቃዕቲ ኣብ ማእክልን ኣብ ክልተ ክንፍታትን ክፃወት ዝኽእል እዩ እዚ ከምዚ ኢሉ ንከሎ ሞሪኖም ንሚሊክ ናይ ናፖሊ ንምግዛእ እውን ኣብ ዝርርብ ተፀሚድሎ ቶተንሃም ነዚ ፖላንዳዊ ኣጥቃዒ ክሳብ 25 ሚሊዮን ፓውንድ ክትከፍለሉ ድሉት ኣላ አቀዲሙ ተጫዋታይ አያክስ ዝነበረ ሚሊክ ብማሊያ ናፖሊ 122 ግጥማት ዘካየደ ክኸውን እንከሎም 48 ሸቶታት ዘቁፀረ እዩ ሞሪኖ ኣብ መስመር መጥቃዕቲ ጌርዎን ዘሎ ኣተኩሮ ኣመልኪቱ ኣብ ዝሓለፈ መዓልትታት ልክዕዩ ኣጥቃዓ የገድሰኒ እዚ ድሌተይ እቶም ኣብ ልዕለይ ዘለዉ ሓለፍቲ ብዝግባእ ተረዲኦም ኣሎም ኣነ ኣጥቃዓይ ኣብ ዝሓፀረ እዋን የድልየኒ ኣሎ ክብል ተዛሪብ እዩ ሶማሊ ኣብ ዝተኸያደ ናይ ካራባኣ ካፕ ናይ ራብዓይ ዙርያ ግጥማት ማንቸስተር ዩናይትድ ናብ ብራይተን ተጓዒዛ ሰለስተ ባዶ እኳ እንተተዓወተት ሒዛቶ ዘላ ቁመና ግን ምስ ብሉፃት ኣርባዕተ ጋንታታት ናይ ዝዓመት እዚ ከስርዓ ከምዘይክእል ዝተፈላለዩ ተንተንቲ ርእቶታት ይህብለው ኣብዚ ክረምቲ እዚ ዩናይትድ ክሳብ ሕጂ ሓደ ተፃዋታይ ንቫንደቢክ ጥራይ ከም ዘፈረመት ይፍለጥ እዚ ተፃዋታይ እዚ ኣብ ብቕዓት እዛ ጋንታ ዝፃወቶ ተራ ብልክዕ ብሕጂ ዝረአ እኳ እንትኾነ ማንቸስተር ዩናይትድ ግን ገና ብዙሕ ዝተርፋ ነገር ከም ዘሎ እዩ ዝዝረብ ሓደ ካብቶም ከምዚ ዓይነት ርእቶ ብቐፃሊ ዝህቡ ዘለዉ ድማ ናይ ቀደም ኣከፋፋልታ ጋንታ ዳረን ፍሌቸር እዩ ፍሌቸር ኣብ ማዕከን ዜና ስካይ ስፖርት ኣብ ዝሃቦ መግለፂ እቲ ዝዓበየ ሽግር ማንቸስተር ዩናይትድ ብቐሊሉን ብሕስር ዝበለ ዋጋን ተፃወቲ ከተፈርም ዘይትኽእል ምዃና እዩ ምስ ዝኾነት ክለብ ብሓደ ተፃዋታይ ዝርርብ እንተ ደኣ ጀሚራ ዋጋ ናይቲ ተደላይ ተፃዋታይ ኣብ ውሽጢ ሓፂር ግዜ እዩ ክህብ ዝብል እዚ ነገር ነቶም ተፃወቲ ናይ ምግዛእ ሓላፍነት ዘለዎም ሰበስልጣን ናይታ ጋንታ ሕማም ርእሲ ኮይንዎም ከም ዘሎ ፍሉጥ እዩ ድሕር ምባል ሶልሻየር ኣብታ ጋንታ ሰሪሕዎን ዘሎ ስራሕ ኣብ ግምት ብምእታው ዝደልዮም ተፃወቲ ክትገዝኣሉ ግቡእ ኮይኑ ይስማዓኒ ሶልሻየር ብዛዕባ ክለብ ብቀዳምነት ከም ዝሓስብ ፍሉጥ እዩ እንተኾነ ሓደ ሓደ እዋን ንነብሱ ቀዳምነት ክህብ ዘለዎ ይመስለኒ ምክንያቱ ኣብ ነፍሲ ወከፍ ዓመተ ስፖርት ናብ ገምጋም ምውራዱ ስለ ዘይተርፍ ክብል ተዛሪቦም ፍሌቸር ብተወሳኺ ማንቸስተር ዩናይትድ ኣብዚ ተሪፉ ዘሎ ውሑድ መዓልትታት ኣገደስቲ ዕድግ እንተደ ዘይፈፂማ ነዚ ዓመት እዚ ምስ ብሉፃት ኣርባዕተ ተሰሪዓ ክትዛዝሞ ዘሎ ተኽእሎ ፀቢብ ምዃኑ ኣረድዩ ቦርድ ዩናይትድ ኣብ ጎኒ ሶልሻየር ክኸውን ኣለዎም ኣብ ውሽጢ ዝውሕዳት መዓልትታት ግድነት ተፃወቲ ክግዝኡ ኣለዎም እዚ ግድነት እዩ ክብል ይዛረብ ናብቲ ናይቲ ማሊ ግጥም እንተደ ተመሊስና ዩናይትድ ሰለስተ ባዶ ክትዕወትን ከላ ገዲም ተፃወታይ ዩዋን ማታ ድማ ሓደ ካብ ኣመዝገብ ትሸቶ ዝነበረ ኮይኑ ዝበለፀ ተፃወታይ ናይዛ ግጥም እዚኣ ተሰሚዑ ክንሱ ድሕር ተፀወታ ኣብ ዝሃቦ መግለፂ ግን ንሆላንዳዊ ቫንደቢክ ከድንቕ ተሰሚዑ ማታ ነታ ካብ ቫንደቢክ ዝረኸባ ናይ ሸቶ ዕድል ብዝምልከት ኣዝዩ በሊሕ ተፃወታ እዩ ኣመና በሊሕ ምስኡ ምፅዋት ኣዝየ ፈትየ የለኹ ምክንያቱ ቀዳዳት ናይ ምርካብ ዓቕሙ ኣዝዩ ዓብ ስለ ዝኾነ ብከምቲ ኣነ ዝፈት ወይ ንኩዕሶ ዝርድኦም ሓደ ክልተ ኩዓሳሱ ምቅብባል ሂብካ ምንቅስቃስ ዓይነት ፀወታ እቲ ዝያዳ ዘፍቅሮ እዩ እታ ሸቶ እውን ናይዚ ውፅኢት እያ ነራ ብምባል ርእቱ ሂቦም ካብ ፍጻሜታት ማንቸስተር ዩናይትድ ከይወፃና እታ ጋንታ ንኢጣልያዊ ናይ ክንፊ ተኸላኸሊ ክለብ ፊዮረንቲና ፍሬደሪኮ ቼይሳ ብለቃሕ ንክትወስዶ ዘቕረበቶ ሓሳብ ኣደጋንቱ ከምዚ ዝነፀገቶ መርበብ ሓበሬታ ዘቴሌግራፍ ኣብ ገጻታ ኣስፊራ ኣላ ዩናይትድ ናይ ሳንቾ ጉዳይ ስለዘይሰለጠ እያ ነዚ ኢጣልያዊ ብለቃሕ ንምውሳዱ ከም ሓሳብ ኣበጊሰ ወዲ 22 ዓመት ቼይሳ ብጁቨንቱስ እውን ዝድለ ዘሎ ተፃዋታይ ኮይኑ እዛ ናይ ኢጣልያ ጎብለል ክሳብ 45 ሚሊዮን ፓውንድ ክትከፍለሉ ድልውቲ ከም ዘላ እዩ ዝግለጽ ኣብዚ እዋን እዚ ማንቸስተር ዩናይትድ ኣብ ዕድጊ ዩናይትድ ፃወቲ ከምቲ ዝድለ ዘይትዕውት ዘላ ንብዙሓት ተንተንቲ ኣገሪሞም ኣሎም ሶልሻየር ኣብዚ ክረምቲ እዚ ከሐይሎ ዝደሊ ሸነኻት የማናይ ሸነኽ መስመር ምክፍፋል ፀጋምን ማእከልን መስመር ምክልኻል እዮም ብዛዕባ ድኽመት ማንቸስተር ዩናይትድ ኣብ ዕድጊ ናይ ተፃወቲ ኣመልኪቶም ናይ ቅድም ተፃወታይታ ክለብ ጋሪ ኔቪል ኣብ ዝሃቦ መግለፂ ዩናይትድ ኣብዚ ተፃወቲ ዝያዳ ካልእ እዋን ሓሲሮምሉ ዘለዉ ግዜ ዝኾነ ዕድጊ ዘይምፍፃማ ከም ዘገርሞ ይጠቀስ ኩለን ጋንታታት ንዝነበረን ሓሳባት ኣቐዲመን ዘድልይዎን ተፃወቲ ብዝሓሰረ
በተመከረ ዋጋ እናገዛም ስለምታ ዩናይትድ ዝሆነ ተበግሶ አይወሰደት ሊካምህታት ግድነት ይይበል ንኹሉ ንጥፈታት አድጌ ማንቸስተር ዩናይትድ ኤድ ውድዎርድ በመንገዲም ማት ጃጅ ዝተባለ በዓል መዝናይታ ጋንታ ይዝመርሖ ዘሎ እንተሆነ ግን ዝበዛ ሐጋንታት ነዚናይ ምስግጋር መስራሓት በስፖርቲን ዳይሬክተራትን ዘካይዶም ማንቸስተር ዩናይትድ ግን ክሳብ ሕጂ ዝሆነ ስፖርቲን ዳይሬክተር ቆጽራ ክትሰርሕ አይካለትም እታ ሆጋፍ ድማ ብልካ ይረሎ بزوحة تسمعت وقنا التاقان تام إيد وودورد أبزحة تسارة جزيان داريكتر في كوع السوغري قوصر لبوو أمكوان تقربو زي بسلطان درجة تحتوان ننتظرك بعال سلطان نخول لزرباتات تسأمام إذن ترايز هبوز اللوم أبزخ رمتزي مانشستر يونايتد سانشو ختبل مريت كعربا زيت واحد اللوم دقفت مانشستر يونايتد اتوم زبوز حفينوم كينوها قداسنة تتساواتاي كم حكي قانتوم كساب حدا 100 مليون باوند أبزوات تاري وانا بحالة تتساواتاي وفرخ قبر أي تقبلون بزغن زبزمن إسيات تسفاز اللوم أبزحة ረኡዋን ድማም ኣብትዝል ዓለ ደረጃ ክበፅሑ ዝኽእሉ ተፃወቲ ኣብ ዕዳጋ ብብዝሕን ከለዉ ሳንቾ ጥራይካ ምንቃፅ ካብ ጥቕሙ ጉድኣቱ ኣብታ ጋንታ ብጉልሕ ዝረአ ዘሎ ይመስል ኣብ ጉዳይ ሳንቾ ማንቸስተር ዩናይትድ ምስ ተፃወታይን ወኪሉን ኣብ ስምምዕ ከም ዝበፅሐት ይግለፅ እዮም እንተኾነ ግን ዶርትሙንድ ነቲ መስርሕ ሓሊኻ ሒዛቶላ ኣብዝሓለፈ እዋናት ዩናይትድ ምስ ተፃወትን ወኪላቶምን ጥራይ ብምርድዳእ ብዙሕ ዕድጊ ኣብ ፍፃመ ከተብፅሕ ክኢላ እኳ እንተነበረት ዶርትሙንድ ግን ንኹሉ እቲ ዩናይትድ ክጥቀመሉ እትኽእል ዝነበረት ፈቓቓት ዓፂያቶ ስለ ዝፀንሐት ኣብቲ ናይ ዋጋ ዕዳጋ መስርሕ ዝለዓለ ኢድ ንክትሕዝ ክኢላላ ብሰንኪ እዚ ናይ ሳንቾ ጉዳይ ዘይምስላጡ ማንቸስተር ዩናይትድ ኣቶ ኩርኣ ናብ ደንበለን ፐሪሲችን እውን ኣዚራ ይበሃል እዮም እዞም ክልተ ተፃወቲ ካልእ እንተተረፈ ወላ ብለቓሕ ናብ ዩናይትድ ክሰጋገሩ ድልየት ከም ዘለዎም ይግለፅ ኣብዚ ጉዳይ እዚ ስም እስማዒል ሳር እውን ብቐሊሉ ክላዓል ሰሚዕናዮ ኣለና ዩናይትድ ነዚ ሰኔጋላዊ ከም ናይ መወዳእታ ኣማራፂ ሒዛቶ ከም ዘላዩ ዝሕበር እቲ ምክንያት ድማ መስርሕ ምስጋር ተፃወቲ ካብና ብ ጋንታት ፕሪምየር ሊግ ክሳብ 16 ጥቅምቲ ክቅፅል ስለ ዝኾነ ዋትፎርድ ነዚ ኣጥቃይ ብጥረ ገንዘብ ጥራይ ክትሸጦ ትደሊ ብምህላዋ ግን ዩናይትድ ካልእ መሰናኽል ይፅበያ ከም ዘሎ ምርዳእ ከድልዮም ኣብ ፀጋማይ መስመር ምክልኻል ዩናይትድ ጠሚታቶ ዘላ ተፃዋታይ ኣሌክስ ተለስ ናይ ፖርቶ ካብ ዝኸውን ሰሙናት ተቆፂሩ እዩ እንተኾነ ፖርቶ ነዚ ዓመት ተሪፍዎ ዘሎ ተኸላኻሊ ካብ ትሕቲ 18 ሚሊዮን ፓውንድ ክትሸጦ ነዚ ዓመት ስፖርት ምስኣ ኣፃዊታ ኣብ ክረምቲ ብነፃ ከተሰጋግሮ ከም እትምርፅ እያ ኣፍሊጣ ዘላ ወላ ድኣ ኣብዚ ቀረባ መዓልትታት ዩናይትድ ኣብ መሸጣ ናይ ተፃወቲ እንተተበራብረት ገና ዕዳጋ ዘይረኸበትሎም ብዙሓት ተፃወቲ ኣለውዋ ክሳብ ሕጂ ምስግጋሮም ዘረጋገፁ ኣንድረ ፔሬራን ክሪስ ሞሊን ጥራይ እዮም ስለዚ ዩናይትድ ኣብ ዕድጊ ጥራይ ዘይኮነት ወላ መሸጣ ናይ ዘይተደልዮም ተፃወቱን ነግፈረ ክትብል እያ ግዚኣ ተባኽን ዘላ ክቡራት ተኸታተልቲ ንሎሚ ዝተዳልወ ትሕዝቶ ፍጻሜታት ስፖርት ኣብዚ ተዛዚሙሎም ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልና